ከምዚ ገይረ ኣብ ፍሪጅ ክሽካብ ሰለስተ መዓልቲ ኣቐምጦ ምንም ኣይበላሸን እዩ ናውፃኻ ምስታይ እዩ እዚ ሕቢልኩም ኣዘጋጅኩም ኣብ ፍሪጅ ከድንኩም ኣቕሚጥኩም ከምዚ ገይርኩም ክትጠቀምትኩም ግዜ ቆጣዊ ንስራሕኻ ውን ኩሉ ነገር ፅቡቅ እዩ ሰሪሕኩም መክሮ ከምዚ ገይርኩም ኣብ ፍሪጅ ኣቕሚጥኩም ሰላም ኩራን ተኸታተልቲ እንኳዕ ብድሓን መፃእኹም ናብሮ ፍለታይ ንመጀመርታ ክትመፅእ ኣለኹም ዶሞ ላይክ ሸር ሰብስክራይብ ግበሩ ደሞ ዓንትሰርሑ ደሞ ናይ ግሪን ጁስ ከመይ ጌይረ ከምዝሰርሐ መዝሃሪኩም እየ ሳፅንሕ ንምስራሕ ዘለኒ ኣብዚ ቀሪበየ ኩሉ ነገር ዘለኒ ኣብዚ ሓምለእቲ ኣለኹ ኣብዚ ድማ ፓርስሊ ይበሃል ፓርስሊ እውን እቲ ኣለኹ ማለት እዩ ሕዚ ኣብዚ ኣፕል ኣለኒ እና ሰለሪ ኪካምበር እና ጅንጅብል ኣለኒ ሎሚን ኣለኒ ኣብዚ ኣብዚ ደሞ ፓይናኣፕል ኣለኒ ኣብዚ ፓውደራት ኣለኒ ናይ ግሪን ፓውደራት ኣለኒ ስሙ መጨረሻ ክዛረበኩም እየ ንካብ ጥቕምታት እውን ብቀዳማይ ሰሪሐ ነይረ ቪድዮ ረአይዎ ኢኹም እንታይ እንታይ ዓይነት ጥቕሚ ነገራት ከምዝሃለ ንሱ ና እንታይ እንታይ ከምዝጠቅም ሰሪሐ ኣለኹ ቪድዮታት ናይዚ ፓውደራት ረአይዎ ሓዚ መጀመርያ ክኸትፍ እየ እዚ ሰለርታት ፓይናኣፕላት ከቲፈን ኣብቲ ሓምለ ሓምለ ኣብዚ እት የ እኒሆ እና ፓርስል እውን እት እኒሆ ክልተ ኣፕል የለኒ እዩ ከቲፈን ኣውከቶ እዩ ሰለሪ ፅቡቅ ኮይኑ ጥዕናኻ ንክብደት መቐነሲ ሰሪሕኩም መክርዎ ኪካምበር ካብቲአ እዚ እውን ከቲፈ ካቶ ኣብ ክልተ ገይረ ክሰርሑ ጅንጅን ድማ ክንዚ ክገብረሉ እየ ክእትወል ክልተ ገይረ ስለዝሰርሑ መጀመርያ ንሱ ትሕን እየ ክመፅ እየ ሓደማይ ክእትወል እዚ መንፊትና ኣሓ የለን እዩ እዚ ከምዚ ገይረ ተሓደሻ ብጣዕሚ ኮፈ ዝገብረ እየ ዝተረፈ ደሞ ጥሕክጥሕነ እየ ማለት እዩ እዚ መጀመርያ ሓሰሩ ከውፅዒት ሓሰሩ እውን ኣድውርያን እየ ካልኣይ ተመይሰብ ብማይ ገይረ ወይ ድሞ ብማይ ከይቐጥነ እንትኮይኑ ብናይ ንእሽተይ ጁስ ካብ ናይ ዋዕሊ ገይረ ተሓሰሩ መይሰ ክጡሕኒ እየ ክሽካብ ፅቡቅ ገይሩ ዝደክም ደጋጊመ እየ ክጥሕኖ ማለት እዩ ከምዚ ገርኩም ብደንቢ ገይረ ክተብልዎ ኣለኩም ማይ ክሽካብ ዝወፅእ ድሓራይ ተመይሰ ክጡሕኒ እየ ምስተካል ጁስ ገይረ ማለት እዩ ኣደኒ ተወሳኺ ጁስ ሓይ ፅቡቅ ገይረ ጥሕነዮ ብመንፊት ገይረ ዘቆይቆ መፅእ እኒሄ ሕዚ ደሞ ናብቲ ብለንደር ገይረ ፓውደራት ገይረ ንእሽተ ክሓብሶ እየ ማለት እዩ ወዲ እኒአኹ ናብዚ ገብሮ እየ ድሓረይ ፓውደራት ትገብር እየ ኣብኩም ፅ ሕዚ ኣርባዕተ ዓይነት ፓውደር ይክገብር እዚ ኦርጋኒክ ዋይት ግሮስ እዩ ዝበሃል
هذا ما انكفت ولي وش تزيد مثل هذا ما كازي كتولي ازيد امو سبرينينا هذا ما فرق ما انكفت ولي ازي نازي طعمو بعد ما يسرح النهر ايضا እዚ ደሞ ማቻ ይባላል ናይ ግሪንቲ ማቻ እዚ ግን ክንዲ አከልካት ወለ እዚ ደሞ ሞሪንጋ ይባላል ሞሪንጋ ፓውደር እዚ ግን ካለካት ወለ እዚ ብዝተሓተ ገረ ንእሽተይ ክሓውሶ እየ ብዙሕ ኣይጥሕኖን እየ ክሓውሶ ድራይ ግን እዚ ፓውደራት ኣይተብዝሕዎ ካብ ሓደ ማንካ ኣይተብዝሕዎ እዚ ንሃተይ ብዙሕ ዝበለ ስለ ዝኾነ ሓደ ማንካ ዝገርኩሉ እምበር ሓደ ማንካ ዝገርኩሉ ውሑድ ንሓደ ሻብ ዝኸውን ተገርኩም እውን ፍርቂ ፍርቂ ማንካ ገርዎ ኣለኒ ብተወሳኺ ጁስ ስለዝሃለወ ሓደ ማንካ ዝገርክዎ ክበዝሕ የብሉን ንእሽተይ ሓዊሶ እየ ክምለስ እየ ምሳይ ፀን ሕነ ተመይ ሓውሰ የመ ተመፀመፅን ኣብዚ ክሓውሰ የነኡ ፅቡቅ ገይሩ ሓዊሰ ዮ መፅአኒ ይኹ ሕዝታ ከም ዝመስል ካርኦኩም ከምዚ ይመስል ብጣዕሚ ሕፍስ ዘለ ፅቡቅ ንጥዕናኻ ተስማዕሚ ዝኾነ ዝተፈላለዩ ንጥረ ነገራት ዘለዎ ሰሪሕኹም መኩር ወትፈቱ ኹም ንዋሎ ኮነ ንዓብዩ ፅቡቅ እዩ እዚ ይመስል ናይ ለማዓንቲ ቪድዮ ተፈቲኹምዎ ላይክ ሽር ሰብስክራይብ ግበሩ ብካሊእ ቪድዮ ክስካም ንራኸብ ሰላም ፅንሑ ቻው ይቀኒ የድለይ ቻው ከምዚ ገይረ ኣብ ፍሪጅ ክስካብ ሰለስተ መዓልቲ የቐምጦ ምንመ ይበላሸን እዩ ናውፃኻ ምስታ እዩ እዚ ሕቢልኩም ኣዘጋጅኹም ኣብ ፍሪጅ ከድንኩም ኣቕሚጥኩም ከምዚ ገይርኩም ክትጠቀምትኩም ግዜ ቆጣዊ ንስራሕ ከባቢ ንኩሉ ነገር ፅቡቅ እዩ ሰሪሕኩም መክሮ ከምዚ ገይርኩም ኣብ ፍሪጅ ኣቕሚጥኩም